ኢልካ መጺኻ፣ ሕጂ ደይኮንካን ኬድካ? ተሰጒገ እንዴ? እንታይ ጌርካ? እቲ መምህርናስ ኣብ ከባቢኹም ዘለዉ ዓይነት እሾኻት ጥቀስ ኢሉኒ። ዋ፣ ንስኻ ኸ እንታይ ኢልካዮ? ጨዓ፣ ሰራው፣ ዒቃ ዶ ኢልካዮ? ንዖም ደኣ ዘይዘከርክዎም። እሞ እንታይ ኢልካዮ? ካብዚ ኩሉ ኣብዚ ገዛ ዘሎ እንታይ ኢኻ ኢልካዮ? ደሓር ከኣ እኮ ኣብ ከባቢኹም ዘለዉ ጥራሕ እኮ ኢሉኒ። ካብዚ ኩሉ ኣብዚ ገዛ ዘሎ እንታይ ኢኻ ኢልካዮ? ኣነ ደኣ ሓትነይ ርግበ። ዋ፣ ሓትነይ ርግበ ደኣ ብምንታይ? ባዕልኻ ምሽ እሾኽ ደኣ እንድያ ኢልካኒ። በዚኣ እዩ እቲ መምህር ሰጒጉካ? ሕጂ ደኣ ኣይኮነን፣ ሕጂ ደኣ ሻሸት እንድያ ዘላትኒ። ቀጺዕካ ኣለኻ ማለት እዩ። ኣይቀጻዕኩን። እታ ናይ ቁጽሪ መምህርኩምሲ ምስ ኣብርሃ ሓውኻ ኣብቲ ገዛኹም እያ ዘላ ኢሎምስ ክመሃረኩም መጺአ ዘለኹ። ወይለይ፣ ደንጉያ ዶ? ሕጂ እየ ሰድያ። ኪድ፣ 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 ሕጂ እያ ከይዳ። ኪድ፣ ኪድ። ከርክባ? ኣታ ኪድ እንዳ። በሰራ። እንታይ ዓይነት ርእሲ ባኮ ቆልዑ እዩ እታ እዚ? ኣቶ እንገል ሓወይ፣ ከመይ ኣለኻ? ጽቡቕ ሳምራይ፣ እንታይ ደኣ ከ ጠፊእኺ ደኣ? ንስኻን ኣብርሃ ሓውኻን ኮንኩም ሰጒግኩምኒ ምሽ? ክገርመኪ ኸ፣ ኣብርሃ ሓወይ ንስኺ ካብዚ ገዛ ምስ ወጸኺ ፈጺሙ እዩ ዝዓውን። 16 ኣዋልድ በጺሑስ ከማኺ ግን ፈጺሙ ዘይረኸበ። ኣደንገለ፣ 16 ደኣ ከመይ ገይሩ ክበጽሕ? ካብ ንፈላለ ክልተ ሰሙንና ከማን ደይመላእና። ዋ፣ እንታይ ትብሊ ኣለኺ? ኣብ መዓልቲ እኮ ክልተ ኣዋልድ እዩ ዝበጽሕ ነይሩ። ብድሕረይ ከም ዘይጥዕሞ ደኣ ነጊረዮ እንድየ። ኣቲ እሱ ደኣ እታ ከይከፍኦ ንዓይ እምበር ከፊኡኒ ኣሎ። ድሕሪ ሳምራዊት ምንባር ኣይጠዓመንን። ብዘይ ብኣ ምንባር ዓለም ጸቢባትኒ እንዳበለ ደማርር ኣሎ። ክሳብ ክንድኡ እኮ ከማርር ሰሚዐ ኣይፈልጥን እየ። ግን ዕዮ ገዛ ይስርሓለይ ኣረድኣኒ እንተኢለዮ፣ ዋ፣ ንዓኺ እዩ ዝዝክረኪ። ክዝክረኒ እወ። እዋ። ግንሲ ልዕሊ ዕዮ ገዛ ካልእ ብሓንሳብ ኩሉ ንገብር ኔርናስ ንዕኡ ከማን ኣይዘከሮን። እንድዒ ዘኪርዎ ኸውን፣ ንዓይ ግን ኣይነገረንን። ብዝኾነ ብድሕረይ ከ ከመይ ትምህርቲ ዘረድኣካ ትረክብ ኣለኻ ዶ? እ? ንስኺ ዶ ተረድእኒ ኔርኪ ኢኺ? ማለተይሲ ይሕግዘካ። ኦይ፣ ኣየርክባሉን እየ። ባዕለይ ፋሕተርተር ገለ ዝብል። ደሓን፣ ብዝኾነ ዘይምሕማቕ። ሕጂ ክብለካ ደልየ ዘለኹ ግን፣ ኣነ ነብርሃ ብኣካል ክረኽቦ ስለ ዘይክእል፣ እዛ ደብዳቤ ክትበለይ። ሓደራኻ ግን ኣደንገለ ሓወይ ከይትኸፍታ። ከይትኸፍታ ድያ ኢልክኒ? እወ። ደሓን ኣይ፣ ስለ ኣደይ ንዓይ ኣንብበለይ ክብለኒ። እ? ቅድሚ ሕጂ ኩሉ ዝሰድዮ እናበርኩ እኮ ባዕለይ እየ ዘንብቦ ነይረ። እንታይ? እቲ መባኣሲኹም ቀንዲ ከማን ንሱ እዩ። ኣየናይ? ብዛዕባ ምንታይ ትዛረብ ኣለኻ? ዋይ ዘይምፍላጥ እኮ ክሓስብ። እቲ ቅድሚ ሕጂ ኩሉ ዝሰድዮ ነበርኪ፣ ትጽሕፈልኪ ነበረ ወዲ ኣብ ታሕቲ ካብ ኣፍቃሪኣ ማቴዎስ ኢሉ ብእንግሊዝ ዝጽሕፍ ነይሩ። እንታይ? ዋ፣ መን ኢልዎ? ኣብርሃም። ኣቤት። ስምዓኒ። ኣነ ክሳብ ሕጂ ስድራኻ ይፈልጥ፣ ኩሉ ቤተሰብ ምሳይ ከይበኣስ ምእንቲ ሸለል ኢለካ ቀንየ። ገንዘበይ ትበኒ ዲኻ ኣይትበኒ ዲኻ? ኣታ በርሀ ሓወይ፣ ቁሩብ እንዳ ዓቕሊ ግበር፣ ደይ ካብ ተጸበኻዮ ኣይነውሕን እዩ እቲ ግዜ፣ ቁሩብ ዓቕሊ። ክሳብ መዓስ ዓቕሊ ክገብር? ኣንታ፣ ከባቢ እስከ ክትበልዕ ሓመድ በሊዕካ ጋሕ በል። ኣታ በርሀ፣ እታ ኾንካ እታ ሓመድ ዝብላዕ ነይሩ ተተኾን ዳ ሓመድ ዳበሊዕና ትም ዘይንብል ነይርና፣ ኣልቁሕና ከማን ኣይንስበልና። ስምዓኒ፣ እዚ ከምዚ ዓይነት ጠባይ መዓስ እዩ ክበልየልካ? ገንዘበይ ሃበኒ። በርሀ፣ ንዓባ በርሀ ሕሰብ። ሰብ እኳ መኪና ሙሉእ ኣለቂሕና ከሎ እኳ እዩ ትም ኢሉ ዝኸይድ ዘሎ። ኣይተኸ፣ እዛ ኣድጊ ጸገበት ክትጋግየኒ ቀረበት። እምበኣር ንዓይ ከምኡ ኢልካኒ? ንዓይ ከምኡ ኢልካኒ? በል ክትፈልጥ ገንዘበይ ንዓይ የኹርዓኒ። ገንዘበይ ትበኒ ኣይትበኒ እንተዘይኮይኑ ደሓን። ዋ፣ በርሀ፣ ሰማዕ ኣለኻ? ኣነ እኳ ክጸባጸብ ስለ ዘይደሊ እምበር ኣብዚ ገዛ መጺኻ በሊዕካ ትሰትዮ እኳ ደሓን። እንታይ? እወ፣ ኣብዚ ገዛ መጺኻ በሊዕካያ ሰቲኻያ ትኸይድ ዘለኻ፣ ተጻባጸብ ኣነ እኳ ልዕሊ እቲ 10 ንስኻ ተለቃሕኒ እኳ እዮም ዝተለቃሕኩኻ ነይረ። ስምዓኒ ብርሃን፣ ኣነ ንስኻን ኣሕዋት ኢና። ገንዘበይ ብሰላም ተሃብካኒ ጽቡቕ፣ ተዘይኮይኑ እንዳ ሕጊ ክንባጻሕ ኢና። ግርም። እወ። ናይ እንዳ ሕጊ ጉዳይ ተጀሚሩ በል። ሰምዐኒ ኣለኻ? ተጀሚሩ። ብ30 ቅርሺ ሂብካ ካብ ዓዲ ናብዚ ክትመላለስ ኢኻ። ዳሕራይ ከኣ 75 ቅርሺ ከፊልካ ከኣ መኽሰሲ ፋይል ከተምጽእ ኢኻ። እዚ መኽሰሲ። ድሕሪኡ ኣነ ኣብዚ ገዛ ስለ ዘየእትወካ። ዋ፣ ኣብዚ ገዛ ኣይድቅስን ድየ? መን ከእትወካ ኣብዚ ገዛ ተተባኢስና ኢና። ታርእስሎ ድዩ? ደሓን እወ፣ ምስ ተባኢስና ኣይትኣቱን ኢኻ። ድሕሪኡ ፈቖዶ ሆቴላትን ፈቖዶ ቤት መግብን ኢኻ ክትበልዕ ክትሰቲ ክትድቅስ። ከባቢ ተገምጊሙስ ከባቢ 700 ገለ መለስ ክትበጽሕ እዩ። ክንድኡ ክበጽሕ እዩ? ወረ ገዛኢ። እኳ። ኣንታ፣ ን100 ክመልስሲ 700 ከጥፍእ። በስመ ኣብ ወልድ ወመንፈስ ቅዱስ። ኣነሲ ገሪሙኒ እኮ እዩ ጸኒሑ እታ በረ ሓወይ። ከመይ ገይሩ እዩ ምርዳእ ኣብዮ እኳ ይኹን ጸኒሑ። ብ10 ቅርሺ ሳሙና ገዚእካሲ ብ50 ቅርሺ ሰራሕተኛ ንገዛኹም ዘብጽሕ ክትቆጽረላ? ኣንታ ብቐደሙስ ብቐደሙስ ምሳኻ ዘባእስ እንታይ ኣለኒ? ኣነ ንስኻን ተባኢስና ንፈልጥ? ወልፋስ ኮይነ እምበሪ ካብ መኣስ ኣነ ንስኻ ንባእስ? ወልፋስ ወልፋስ ኢኻ። ወልፋስ ወ ወልፋስ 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 ኢኻ። ወልፋስ። ዋ ኣብርሃ። እታ በረ ሓወይ እንታይ ምዃኑ እንታይ ምዃኑ እንታይ ከምኡ ትብል ዘለኻ ወልፋስ። ዋ ዋ ተጋጊና። ወልፋስ። ኣንታ እዞም ገዛሲ ገዛ ጋህ ኣቢሎም ሎምዓንቲ ጠፊኦም ውዕሉ። ከመይ ደኣ መሰሎም ገዛ እዮም ወደይ? ክገርመካ እኮ እዩ። ናበይ ከይዶም ይበሃል? እንታወይቲ ክስኺ ደኣ? ፈታዊት ዲኺ ወላ ዘመድ ኢኺ? ኣነስ ፍቕሪ ዝደለኹ እየ። ደላይ ደኣ እሞ ኮለል ኢልካ ይድርከብ መረቕ ራይጥ ከምኣ ትርከብ ኮይኑ። ኣብቲ ገጽክስ ለባም ትመስሊ። ሓቆም ብያም እዞም ኣቦታትና ገጽ ሪኢኻ ኣይትፍረድ ክብሉ። ህዋ ማለት ዝደለኽዎ ፍቕሪ ኣብዚ ተለኸ? ኣበይ? ኣብዚ። ህዋ። እዚ ወዲ ሓወቦይ ኣብርሃስ ባለካ ፍቕሪ ዘርኣሎ እዩ። ኣታ እዚ እኮ ዘይገብሮ የብሉን። ዋ ኣብርሃ ወዲ ሓቦኻ ድዩ? ወዲ ሓወቦይ እንድዩ። እንታይ ደኣ እሞ ናቱ ነገር ደይብልካ? ኣበይ ሪኢኽኒ? ዋይ ርእየካ ደይኮንኩን ደለኹ። እንታይ እዩ ዘይብለይ? ኩሉ ነገር የብልካ። ኦይ ኣንቲ ሓብተይ ኣብርሃ ናቱ ኣለዎ። ኣነ ኸኣ ናተይ ኣለኒ። ኣሃ ምዃን ሓቅኺ። ወዲ ሓወቦይ ኮይኑ ኣሕሊፈ ክህቦ ኣይደለኹን እምበር ኣነ ሰሪሐ ዝኣቱ ኣብርሃ ዘይሰርሕ። ኣነ ለባም ኣብርሃ ዘይለባም እንታይ ዘራኽብ ኣለና? ዋ እንታይ ማለት እዩ ኸ ዘይለባም? ኣንቁር ኣቢለ እንድየ ዓሻ ክብሎ ዘይደለኹ ኮይነ። ምዃን ለባም ኢኺ። ሓንሳብ ጥምት ምስ በልክንስ ካብ ኣብርሃ ከም ዝበልጽ ቆብ ኣቢልክኒ። ኣይትጎማጸጺ። ብሓቀይ እየ። እሞ ኣነ እኮ በቲ ሓደ ገጹ እየ ኢለካ። ኣብርሃ ደኣ ብኽልቲኡ ገጹ ዓሻ። ኣበይ ዓለም ተርእየኸ ብሓደ ገጹ ለባም ብሓደ ገጹ ዓሻ ዝበሃል ሰብ ኣሎ ድዩ? ኡፍ ሕጂ ከማን ጠቕሊልካ ኣይተረዳእኻንን። እስከ ተዛረቢ። ኩሉ እቲ ነብርሃ ክትብሎ ዝጸናሕካ ኣነ ግን ንዓኻ እየ ሓሲበ። ዋባባባባ ዓገብ ዓገብ በጃ ሃይለኪ ኣብ ዘይቦትኡ ኣብርሃ ዝብርሃ ኣቲ ብርሃ ዝትፈልጥዮ እንታይ ተረኸበ ኣለና? ዋ ንዓባ ኣብርሃ ሓሪፍ ንስኻ ፋራ ኣበይኹም ባታ ፋራ እንታይ ማለት ኢኺ ፋራ? ዘይፈልጥ። ኣይ ሓዚ በሊ ሕሕወት ትፈልጥዮ? መስዋዕት ትፈልጥዮ? ሓበንኺ ትፈልጥዮ? መንካኻትከ ሽሕመር ትፈልጥዮ? መስዋዕት ትፈልጥዮ? ፋራ ንስኺ። ውሽ ሃሎ ኣንዳ እሞ ብዛዕባ እንታይ ፋራ ክኸውን? ናይ ዓዲ ነገር ወላ ሓንቲ ዘይትፈልጢ። ውሽ። ኣፍኪ ትገማጽጽዮ። መጀመርያ ባህሊ ክጽንዕዮ። ጎምጻጽ ወይለከ።